ናይሎሚ መጽናዕትና ካብ ግብረ ሐዋርያት ምዕራፍ 16 ካብ ቁጥር 1 ክሳብ 18 እዩ ካብ ቁጥር 1 ክሳብ 5 ዘሎ ሓሳብ አንቢበ ካብኡ በመግብጋስ ክጅምሬ ማለት ከምዚ ይብል ናብ ደርቤን ናብ ልስጥራን ድማ መጸ እነሆ ኸዓ ጢሞቴዎስ ዝበሃል ወደ መዝሙር ወደ ሓንቲ አማኒት አይሁዳዊ ሰበይቲ አብኡ ግና ጽርዓዊ አብኡ ነበረ ንዕኡቶም አብ ልስጥራን አብ ኢቆንዮምን ዘለው አሕዋት ጽቡቅ መስኪሮምሉ ነበሩ ሽዑ ጳውሎስ ምስኡ ወስዶ ፈተወ አብኡ ጽርዓዊ ሙኻኑ ኩላቶም ይፈልጡ ነበሩሞ ስለቶም አብተን አድታት ቲያተን ዘለው አይሁድ ከአ ወሲዱ ገዘሮ አብዘዛአተው ከተማ ከአ እቲ ሐዋርያትን ሽማግሌታትን አብ ኢየሩሳሌም ዘሐገጉሎም ሕጋጋት ክህሉ አዘዝዎም ስለዚህ ተን ማህበራት በዚ ከምዚ በእምነት ይጸናዓ ቁጥረን ድማ አብ ጸጽባህ ይውስኽ ነበረ ይብለና ገብረን ጎይታ ይኹን እዚ ክብል እዚ ካብ ግብረ ሐዋርያት 15 ዝቐጸለ ክፍልዩ ምዕራፍ 16 ክጅምር ኮሎ እንታይ ኢሉ ዝጅምር ናብ ደርቤን ናብ ልስጥራን ድማ መጸ ኢሉ ዝጅምር እዚ ናብ ደርቤን ናብ ልስጥራን ድማ መጸ ዝብል ቃል ሙሉእ ሓሳብ አይኮነን ከም ዝነብቦ ዘለና ካብዚ ቃል እንርድኦ ነገር እንታዩ ወይ ክንርዳእ ንኽእል እንታዩ ቅድሚ ናብ ደርቤን ናብ ልስጥራን ምምጹ ኣብ ካል ቦታ ከም ዝነበረ ወይ ካብ ካል ስፍራ ናብ ደርቤን ናብ ልስጥራን ከም ዝመጸና ንርዳእ ሓቀደ ቅዱሳን ሐዋርያ ጳውሎስ ካብ ባርናባስ ተፈልዩ ንሲላስ ሂዙ ናብ ሶርያን ናብ ቂልቅያን ምስዞሩ ካብኡ መንገዶም ናበዮም አቢሎም እንድሕር ኢና ከምዚ ኣብ ምዕራፍ 16 ነብቦ ዘለና ናብ ደርቤን ናብ ልስጥራን እዮም ገይሮም ናብ ደርቤን ናብ ልስጥራን ምስ መጹ ከምዚ ነቲ ቃል ነብቦ ዘለና ኣብኡ ጢሞቴዎስ ዝበሃል ወደ መዝሙር ወደ ሓንቲ አማኒት አይሁዳዊ ሰበይቲ ኣብኡ ግና ጽርዓዊ ዝኾነ ሰብ ከም ዝረኸበ ዝቃል ዝነግረና ዘሎ እዚ ሰብ እዚ ከምዛ ኣብ ቁጥር 2 ነብቦ ዘለና ኣዝዩ ጽቡቕ ዝኾነ ምስክርነት ዝነበሮ ሰብ እዩ ክብርን ጎይታ ይኹን አሜን ርግጸኛ ብዛዕባ እዚ ሓሳብ እዚ ተዛራሪብኩምሉ ኢኹም ኢለ ይኣምን ማለት እዩ እንታይ ብለና ኣብ ቁጥር 2 ንዕኡ ማለት ንጢሞቴዎስ እቶም ኣብ ልስጥራን ኣብ ኢቆንዮም ዘለው አሕዋት ጽቡቕ መስኪሮምሉ ነበሩ ይብለና እታ ንዕኡ ትብል ቃል ንጢሞቴዎስ ትብል ቃል ንጢሞቴዎስ ተመልክት ቃል ብዛዕባ ጢሞቴዎስ እቶም ኣብ ልስጥራን ኣብ ኢቆንዮም ዘለው ማለት እቶም ዝፈልጥዎ ሰባት ጽቡቕ ከም ዝመስከሩሉ ነንብብ ኣለና ኣብዚ ከምዛ ንሪኣ ዘለና ጢሞቴዎስ አይኮነን ብዛዕባ ገዛእ ርእሱ ዝምስክር ዘሎ ሓቀደ ቅዱሳን ኣብዚ እቶም ጽቡቕ ገይሮም ዝፈልጥዎ ሰባት እዮም ብዛዕባኡ ማለት ብዛዕባ ጢሞቴዎስ ክምስክሩ ከለው ንርኢ ዘለና ሐዋርያ ጳውሎስ ምስኡ ወስዶ ዝፈተወ ካብ ምንታይ ተበጊሱ እንድሕር ኢና ካብቲ ዝሰምዖ ምስክርነት ተልዓለ አሜን ዶ ሐዋርያ ጳውሎስ ምስኡ ወስዶ ምስፈተወ ንጢሞቴዎስ አብኡ ጽርዓዊ ምዃኑ ኩሎም እቶም ኣብ ደርቤን ኣብ ልስጥራን ዘለው ይፈልጡ ብምንባሮም ስለቶም ተቃወምቲ ክብል መታን ኣብ አገልግሎቶም ዕንቅፋት ከይኮንዎ ክብል ወሲዱ ንጢሞቴዎስ እንታይ ገይርዎ ክገርዞ ከሎ ንርኢ ሎማዓልቲ በዚ ቃል ገይሩ እግዚአብሔር ዝዛረበና ነገር ከም ዘሎ ርግጸኛ ጢሞቴዎስ ንሱ አማኒ ቤተሰቡ አመንቲዮም ሓቀደ ቅዱሳን ወዲ ሓንቲ አማኒት አይሁድ ዝብል ብዛዕባ ጢሞቴዎስ ክዛረብ ከሎ እቲ ክነብቦ ጸናሕና ቃል ብዛዕባ ጢሞቴዎስ ክዛረብ ከሎ ወዲ ሓንቲ አይሁዳዊት አማኒት ሰበይቲ ሊገልጾ ጢሞቴዎስ ስለተገርዘ ወይ ስለዘይተገርዘ ምንም ኣብ ህይወቱ ዝመጽእ ለውጢ ከምዘየሎ ይፈልጥ እዩ ሓቀደ ቅዱሳን ሐዋርያ ጳውሎስን ከምቲ ኣብ ዝሓለፈ ሰሙን ተዛራረብናዮ ሰብ ብጸጋ በእምነት ማለት በኢየሱስ ክርስቶስ አሚኑ ከም ዝድሕን ይፈልጥን ምስቶም አሕዛብ ድሕነቶም ከረጋገጽ ቀድም ክግረዙ ለዎም ሕግ ሙሴ ክሕልው ለዎም ዝብሉ ተኻቲዑ ክሳዕ ናብ ኢየሩሳሌም ወሪዱ ብዛዕባ እዚ ጉዳይ እዚ ናብ ሓደ መደምደምታ ዝመጸ ሰብ እዩ ሓቀዶ እንተኾነ ከምታ አንቶ ኢዮባ ዝብሎ ዝነበረ ስለ ወንጌል ክብል
እቶም ተቀናቀንቲ ስፍራ መታን ከይረኽቡ ክብል ነቲ ዘይኣምነሉ ነገር መታን ወንጌል ኣድቫንስ ክገብር ኢሉ ነዚ ነገር እዚ ክገብሮ ከሎ ንርኢ ማለት እዩ ኣነ ቅዱሳን ነዚ ቃል እዚ ከንብብ ከለኹ ኣዝዩ ዝገረመኒ ኣዝዩ ዘደነቀኒ ነገር እንታይ እዩ ጳውሎስ ንጢሞቴዎስ ምግራዙ ይኮነን ኣገሪሙኒ ኣነ ኣዝዩ ዝገረመኒ ነገር እንታይ እዩ ጢሞቴዎስ ክግረዝ በቲ ናይ ምግራዝ መስርሕ ክሓልፍ ፍቃደኛ ምዃኑ ኣዝዩ ገሪሙኒ ኣይገርመኩምን ቅዱሳን ጢሞቴዎስ በዚ ናይ ምግራዝ ፕሮሰስ ክሓልፍ ፍቃደኛ ምዃኑ ብጣዕሚ ገሪሙኒ ሞኸዓ ለውጥ ንዘይምፅእ ስጋ ተቆሪጹ ኣይተቆረጸ ኣብ ህይወቱ ኣብ ምድሓኑ ይኹን ኣብ ዝኾነ ዘምጾ ለውጥ ከም ዘሎ እናፈለጠ በዚ መስርሕ እዚ ንኽሓልፍ ርእሱ ንጳውሎስ ምግዝኡ ብጣዕሚ ዘገርም ጢሞቴዎስ ክግረዝ ፍቃደኛ ምዃኑ እዚ ተግባር እዚ ብዛዕባ ማንነት ጢሞቴዎስ ብግልፂ እዩ ዝዛረብ ኣብ ቅድሚ ሰባት እንታይ ዓይነት ምስክርነት እዩ ዘለና ቅዱሳን ሰባት ንዓና ክሪኡ ከለዉ ብዛዕባና ዝዛረቦ ዝብሎ ነገር እንታይ ኮን ይኸውን ጽቡቕ ጌርኩም ስምዑና ቅዱሳን ብዙሓት ሰባት ኣጋጢሞምኩም ዶ ይኾኑ ብዙሓት ሰባት ከምዚ ንዓይ ዘጋጥሙኒ ኣጋጢሞምኩም ይፈልጡ ይኾኑ እንታይ ዝብሉ እንታይ ዓይነት ሰባት ማለት እዩ ኣነ ንጎይታየ ዝነብር ዝብሉ ሰባት ማለት ኣነ ንጎይታየ ዝነብር ብዛዕባ ሰብ ኣይግድሰንን እዩ ሰባት ብዛዕባ እንታይ ይብሉ ወይ ይዛረቡ ኣይገድስን እዩ ዝብሉ ሰባት ብዙሕ ግዜ ይጋጥሙኒ ኣጋጢሞምኩም ዶ ይፈልጡ ቅዱሳን መብዛሕትኦም ከዓ ከምዚ ዓይነት ናይ እሽነት ዘረባ ዝዛረቡ ሰባት ቅርብ ኢልና ህይወቶም ምስ ንፍትሾ እቲ ንጎይታየ ዝነብር ዝብል ቃላቶም ነቲ ብልሹ ዝኾነ ህይወቶም ንምሽፋን ዝጥቀሙሉ ቃል ኮይኑ ኢና ንረኽቦ እዞም ከምዚ ዓይነት ሰባት ንህይወቶም ጽቡቕ ገይሮም ዘይመርሑ ክምርሑ ኮነ ክመርሑ ምቹኣት ዘይኮኑ ጽቡቕ ምስክርነት ዘይብሎም ሰባት እዮም ኣነ ንጎይታየ ዝነብር ኢሎም ዝዛረቡ ማለት ነፍስ ወከፍና ከምቶም ካብ ታሕታትነት ንምምላጥ ወይ ንምሕዳም ኣነ ንጎይታየ ዝነብር ዝብሉ እቶም ናይ ጎይታ ዝኾንና ሰባት ንጎይታይና ንነብር ሓቀይ ዶ ቅዱሳን ነፍስ ወከፍና ብዚ ዘለናሲ ንጎይታይና ንነብር ኣይኮነን ዶ ዋላ እኳ ንጎይታ ንነብር ሰባት እንተኾይና ምስ ሰባት ከም ንነብር ግን ክንዝንግዖ የብልና ነዚ ክዛረብ ደልየ ዘለኹ ምስ ሰባት ኢና ንነብር ኣብዛ ምድሪ እዚኣ ክንነብር ኮለና ክሳዕ ካብዛ ምድሪ እዚኣ ተነጢቕና ንኸይድ ተፀዊዕና ንኸይድ ሲ ምስ ሰብ ኢና ንነብር መዓልታዊ ምስ ሰብ እንዳነበርና ኣነ ንጎይታየ ዝነብር ብዛዕባ ሰብ ኣይግድሰንን እዩ ክንብል ኣይንኽእልን ኢና ውሉድ ኣምላኽ ምዃንና ሰባት ብህይወትና እዮም ክርእይዎ ዝኽእሉ ሓቀይ ዶ ቅዱሳን ብሓፂሩ ሰባት ነቲ ዝፈልጥዎ ኣምላኽ ነቲ ዘይፈልጥዎ ኣምላኽ ብኣና እዮም ክርእይዎ ዝኽእሉ እዮም ምክንያቱ ንሱ ንዓይንና ኣኻትኩምን ኣብ ዝወኪሉና ስለ ዝኸደ ኣምላኽና ድማ ኣብቲ ዘይቀረብ ብርሃን ኣብ ሰማያ ስለ ዝነብር ማለት እዩ ሓደ ሰብ ናይ ጎይታ ምዃኑ ዝፍለጥ ጽቡቕ ጌርኩም ስምዑኒ ሓደ ሰብ ናይ ጎይታ ምዃኑ ዝፍለጥ ኣነ ናይ ኢየሱስ ስለ ዝበለ ኣይኮነን ሓደ ሰብ ናይ መን ምዃኑ ዝፍለጥ በቲ ዝነብሮ ህይወት እዩ ሓቀይ ዶ ቅዱሳን ኣነ ንስኻትኩምንሲ ኤርትራውያን ኢና እንድሕር ኢልና ኤርትራውያን ኢና ስለ ዝበልና ኤርትራውያን ክንከውን ኣይንኽእልና መንነት ክህልወና ኣለዎ ካብታ ምድሪ ሙላድና ካብኣ ምዃንና ዝገልጽ ነገር ክህልወና ኣለዎ ታሴራ ክህልወና ኣለዎ ኣነ ንስኻትኩምን ናይ ጎይታ ኢና ስለ ዝበልና ናይ ጎይታ ንኸውን ኢና ናይ ጎይታ ምዃንና ዝገልጽ ነገር ኣብ ህይወትና
ክርአይ ክኽእል ኣለዎ ጎይታ ኢየሱስ ንደቀ መዛሙርቱ ኣብ ወንጌል ዮሐንስ ምዕራፍ 13 ካብ 34 ክሳብ 35 ክዛረቦም ከሎ ከምዚ ኢልዎም ንሓድሕድኩም ክትፋቀሩ ከምቲ ኣነ ዘፍቀርኩሁም ከምኡ ጌርኩም ከኣ ንሓድሕድኩም ክትፋቀሩ ሓዳሽ ትእዛዝ እህበኩም ኣለኹ ንሓድሕድኩም ፍቅሪ እንተላትኩም በዚ ደቀ መዛሙርተይ ምዃንኩም ኩሉ ክፈልጥ እዩ ኢሎም ሓቀይደ ቅዱሳን ናይ መን ምዃንና ህይወትና ይዛረብ ከምቲ ጎይታ ዝኣዘዘና ንሓድሕድና ክንፋቀር ኮለና ንጸላኢና ከም ነፍስና ጌርና ክነፍቅር ኮለና ኢና ናይ ጎይታ ምዃንና ሰባት በቀሊሉ ክፈልጡ ዝኽእሉ ጎይታ ኢየሱስ ኣብ ማቴዎስ 5 ካብ 13 ክሳብ 16 ከምዚ ኢሉ ነቶም ናቱ ተዛሪቦም ኣሎ እንታይ ኢሉዎም ንስኻትኩም ጨው ምድሪ ኢኹም ጨው መቐረቱ እንተኸደኸ ብምንታይ ይምቅር ብሰብ ክርገጽ ንግዳም ምድር ባይ እንተዘይኮይኑ እምበር ዝጠቅም የብሉን ንስኻትኩም ብርሃን ዓለም ኢኹም ኣብ ከረን ዘላ ከተማ ክትክወል ኣይከኣላን እዩ መብራህቲ ኣብ ቤት ንዘሎ ኩሉ ከብርህ ኣብ ቀዋሚ ቀንዴል ክሰቕልዎ እምበር ኣብ ትሕቲ ከፈር ከምብርዎ ኣየብርህዎን እዮም ከምኡ ነቲ ጽቡቕ ግብርኹም ሪኦም ኣብ ሰማያት ንዘሎ ኣቦኹም ምእንቲ ከመስግንዎ ብርሃንኩም ኣብ ቅድሚ ሰብ እንታይ ግበር ኢሉ ይብራህ ኢሉ ብርሃንና ኣብ ቅድሚ መን ዝበርህ ኣብ ቅድሚ ሰብ እንድሕር እቲ ክበርሕ ዝግብኦ መብራህቴና ጠፊኡ ሰባት ማንነትና ብቐሊሉ ክርእይዎ ከጸግሞም እዩ ሓቀይደ ቅዱሳን እንድሕር ጎይታ ጨው ምድሪ ኢኹም ኢሉና እሞ ጨው መቐረቱ እንድሕር እንተኸይዱ ብጀካ ብሰብ ክርገጽ ንግዳም ምድር ባዩ ምንም ጥቕሚ ከም ዘይብሉ ፈሊጥና ነፍስ ወከፍና መቀረትና ከይከይድ ክንጥንቀቕ ኣሎና ማለት እዩ እንድሕር ጎይታ ኢየሱስ ንስኻትኩም ብርሃን ዓለም ኢኹም ኢሉ ብርሃንኩም ድማ ኣብ ቅድሚ ሰብ ይብራህ ኢሉና ብርሃንና ክነብርሆ ኣሎና ማለት እዩ ነቶም ኣብ ጸልማት ዝነብሩ ሰባት እታ ኣብ ህይወትና ዘላ ብርሃን ስሒባ ካብቲ ጸልማት ተውጾም ኣሜን ዶ እንድሕር መብራህትና ወይ ድማ ኢየሱስ ኣብ ህይወትና ዘይበርህ ግና እዚ ኸውን ኣይክእልን እዩ ከምኡ ነቲ ጽቡቕ ግብርኹም እዚ ኣውትካም ናይ ህይወትና ውጽኢት ናይቲ ንነብሮ ህይወት እዩ ሓቀይዶ ከምኡ ነቲ ጽቡቕ ግብርኹም ሪኦም ኣብ ሰማይ ንዘሎ ኣቦኹም ምእንቲ ከመስግንዎ ብርሃንኩም ኣብ ቅድሚ ሰብ ይብራ እዚ ውጽኢት ፕሮዳክት ናይቲ እንነብሮ ህይወት እቲ ጽቡቕ ግብርኹም ተባሂሉ ዘሎ ውጽኢት ዘይብሉ ህይወት እንድሕር ኮይኑ እቲ ትርጉም ዘይብሉ ህይወት ኢና ነብር ማለት እዩ ናይ እግዚአብሔር ቃል ኣብ ቀዳማይ ጴጥሮስ 2:9 ኩላህና ንጠቕሶ ጥቕሲ ብዛዕባ ንኽዛረብ ከሎ እንታይ ይብል ንስኻትኩም ግና ደግነት እቲ ካብ ጸልማት ናብቲ ዘገርም ብርሃኑ ዝጸዋዓኩም ምእንቲ ክትነግሩ ህሩይ ወለዶ ናይ መንግስቲ ክህነት ቅዱስ ህዝቢ ጥሪት ኣምላኽ ዝኾንኩም ህዝቢ ኢኹም ይብለና ኣነ ንስኻትኩምን ካብ ድቕድቕ ዝበለ ጸልማት ናብቲ ዘገርም ብርሃን ዝጸዋዓና መሊስና ኣብ ጸልማት ክንነብር ዘይኮነስ ብርሃን ኮይና ነቶም ኣብ ድቕድቕ ጸልማት ዘለው ካብኡ ንምውጻእ እዩ ሓቀይደ ቅዱሳን ስለዚ ኸኣይ ጎይታ ኢየሱስ ብርሃንኩም ኣብ ቅድሚ ሰብ ኩሉ ይብራህ ኢሉና እቲ ጽቡቕ ግብርና እዩ እቲ ብርሃንና ኣሜን ዶ እቲ ኣውትካም እቲ መዓልታዊ ንነብሮ ናብራ በቃ ምእታውና ኣብ ምውጻእና እንገብሮም ነገራት ኣካይዳና ኩሉ ነገራትና እዩ እቲ ብርሃን ስለዚ መዓልታዊ ንነብሮ ናብራና ኾነ እንገብሮ ኩሉ ንማንነትና ማለት ናይ መን ምዃንና እዮም ዝገልጹ ሰባት እዮም ንጳውሎስ ብዛዕባ ጢሞቴዎስ መስኪሮምሉ እቶም ብዛዕባ ጢሞቴዎስ ዝመስከሩ ሰባት ነቲ ኣብ ጢሞቴዎስ ዝራእይዎ ነገር እዮም መስኪሮም ሓቀይደ ቅዱሳን ምናልባት ጢሞቴዎስ ሰባት ኩሉ እቲ ዝገብሮ ነገር ይሪእዎ ከም ዝነበሩ ከይፈልጥ ወይ ክፈልጥ ይኽእል እዩ ብዝኾነ ግን ኩሉ እቲ ዝገብሮ ንኣምላኽ ባህ ዘብል ነገር ብምንባሩ ሰባት ብዛዕባኡ ክምስክሩ ከለዉ ንርኢ እግዚአብሔር ስሙ ይባረክ ስምና ክለዓል ከሎ ምስቲ ስምና ዝግንጸሉ ፋይላት ኣለዉ ቅዱሳን ሓቀይዶ
حدا نجر فتينا تسألينا نفلتو زقبقنا نجر انتايو سمنا خصوع كله مستسمنا زلعلو نجارات وي سبات بزعبانا مسؤول زبلو وي نسمنا زسنيو نجارات علو بزعبو عزينا خنتنكا صبو مسكرنا تحديقنا كنكايد بتعمي عزيو أقداسي قدسان حواري بيتروس عب قداماي ملئتو مقراف كلتا كاو أسرت حديقسا أسرت خلتا كتصحف كله انتايلوسي عطم فقراتي كم أغايشن كم سدتينياتاتن امخركم الله كابتي مس نفسي زواغا سغاوي تمنيت راحاو اتوم كم جبرت كي غيروم زحاميكم زلو اتوم كم جبرت كي غيروم زحاميكم زلو نسناي جبركم ريوم بتا معلتي حتتا ناملاخ من انت خمزغنو اما خلا حزاب اكايداهم اصبقوا يبلنا امين دو سلمنتايو نتوم دق برهان زخونو حواريا بيتروس كمزي إلو زمعدوم زلو اندحر إلنا سبات نتن زاربو تراي زيكونس هيوتنا ونسلزرئيو حق إيدا قدسان كبرن شمو يخون ناب إفيسون حموشتا قدر خلتا كابشو منتقسا عسر تخيدنا هنا نبب كولنا دما كمزي بي كمتي كريستوس زفك أراكم نفسون مباءن مسوعتن غيرو نأملاخ نمؤز چنا بجانا زحلفة كمو بفقر تملالسو مالت بفقر ممللاس واغا تخفل يامو نتزدلي واغا كفالو يزبلنا زلو እግዚአብሔር ስሙ ይባረክ كابشمون تسعسر تغنى دبب كلنا دمان تايبلنا فر برهان بسناي زبله بصدقن بحقني قدم صلمات نيركم يهمو بغويتانا غنا حج برهان يهم نغويتا زحغوسو نامرمركم كم دق برهان كوينكم تملالسو يبلنا اب كلن كمو كست تقسታት ተጠቀምናለን ቃላት እንደህራስ ተቢልና ነፍስ ወከፍ ተጠቀምናለው ሞከስ ተቅስታት ዘማሐላልፎ መልእክቲ ተመሳሳሊ መልእክቲ ከም ዝኾነ ኢና ነስተብህ ሰናይን ተገበርና አካይዳናን ተጸበቅና በፍቅርን ተተመላለስና ንጎይታ ዘሐጉስና መርመርና ከም ደቅ ብርሃን ኮይናን ተተመላለስና ሰባት ነዝሪኦም ንመንዮም ዘመስግኑ እንደህር ኢልና ንአምላኽናዮም ዘመስግኑ አሜን ዶ اتزمسجن اتخبرز وسد أملاخنا خمزخونه يو ازوم كنت أقسم تصنعنا كفلتات زمهرونا سلزي كل ساعة كنزارب كلنا زخونا نجر كنجبر كلنا اتنزارب وخونا نجبرم نجرات وين أملاخنا كبر زمتو ويكا نسم أملاخ زتصرفو خخونو سلزخولو أبكد مسابات كنملالس كلنا كل نجرات مس أملاخنا متحاز كم زلو فليتنا بتأنك أهن ملالس عزيز سناي كم زخوني أنا كابز خفل زي تماهير يسوع قويتاي أبز زمان زي أشجاري نجار كوينو زلو انتاين دهر إلنا نحنان تنزاربوك أنان ببينونا هنا توم نمدحان تتصوعنا سبات نبزوحات انكفات كوينا نركبالونا لوم اغزابير نفسه كفنا مستوى عليها بالنامين دو أنا نسخاتكمن نسبات كندهن نسبات كاب صلمات نبت برهان كن تتصوعنا خنسنا نسبات انكفات نخون بزوحاتنا وحدات يكوننا كم تي يسوع كريستوس نفريساويان زبلو وي ايتاتو وي ايتاتو زبلو مالتي نفريساويان طراي زملكات يكونن ابيت املاخ بزوحات فريساويان توليدوم አለው بزوحات فريساويان አለው ويعاتو ويعيتو انقفات كوينم نبزوحات معصو عطيم زلو مالت እግዚአብሔር يدحننا خابز خمزي ابكالاي قرنطوس مراف كلتا خاب 14 شوعات كمز زبل قال نركب غناخه نت بخريستوس كل ساعه نبعوز مرحنا بأناون ما أزافلتاتو أب كله بوتا زجلت أملاخ صبحات يخونو مالت أما أخذتهم زدحنون توم زتقفقو أب قدم أملاخ ما أزا خريستوسينا يسوس قويتاي نزياتهم كاموت ناموت نتياتهم جنا كاب هيوت ناب هيوت زبتصح شتائنا نزخ إلى الزلو منيو بأملاخ تدريخنا بجرحنت أب قدم أملاخ بخريستوس كوينا نزارب
አሎና እምበር ከምቶም ብዙሓት ንቃል አምላኽ ዝሓዋውሱስ ኣይኮናን ይብል እግዚአብሔር ንዓይና ኣሓትኩምን በቃ ክርስቶስ እንሽትት ሰባት ይግበረና ኢየሱስ እንሽትት ሰባት ይግበረና አሜን ጎይታ ልዕሊ ሁሉ ዘገድሶ ህይወት ዘገድሶ ህይወትና ከድሕንዩ ህይወት ወዱ ሂቡና ነዛ ህይወት ናይ መዕቃብ ስራሕ ናይ አምላኽ ዘይኮነ ናታይናታትኩምን ስራሕ መብዛሕቲና ዝገርመኩም መብዛሕቲና ዘሎና ምርዳ ሁሉ ናይ ጎይታ ስራሕ ጌርና ኢና ንቆጥሮ ኣይኮነን ቅዱሳን ህይወት ንኽንረክብ ህይወት ወዱ ሂቡና ነታ ብህይወት ወዱ ዝረኸብናያ ህይወት ናይ መዕቃብ ሓላፍነት ግን ናታይናታትኩምን ስራሕ ኢየሱስ ክርስቶስ ህይወት ንኽንረክብ ህይወቱ ካብ ሃበና ኣነ ንስኻትኩምን ድማ ነዛ ክቡር ዋጋ ተኸፍለላ ህይወትና ኣዋጋ ዕዳጋ ክነእትዋ የብልና ነዛ ክብርቲ ህይወትና ንምዕቃብ ህይወትና ውን ዝጠልም ነገር እንተመፀ ድሕር ክንብል ከም ዘይብልና ከተሓሳስብ ፈቱ ቅዱሳን ህይወትና ናይ ምዕቃብ ሓላፊነት ናታይናታትኩምን ብቐንጠመንጥ ክንውሰድ ኣይግባአናን ንህይወትና ዋጋ ዕዳጋ ኣብ ዘእቱ ነገራት ክንኣቱ የብልናን ኣብ ቁጥር 4-5 እንታይ ይብል ኣብ ዘዝኣተው ከተማ ከዓ እቲ ሐዋርያትን ሽማግለታትን ኣብ ኢየሩሳሌም ዝሓገጉሎም ሕጋጋት ክህልው ኣዘዝዎም ስለዚ ተን ማሕበር በዚ ከምዚ ብእምነት ይጸንዓ ቁጽረን ድማ ኣብ ጸጽባህ ይውስኽ ነበር ይብለና እቲ ሐዋርያትን ሽማግለታትን ኣብ ኢየሩሳሌም ዝሓገጉሎም ሕጋጋት እንታይ ዝብል እዩ ከምታት ዝሓለፈ ኣብ ምዕራፍ 15 ዝረኣናዮ ብዘይቲ ተገብአ ማለት ንጣዖት ካብ ተሰውአ ደምን ካብ ሕኑቅን ዝሙትን ደኣ ካብ ሕኑቅን ዝሙትን ክኽልከሉ ዝዓዘዝዎም ማለት እዩ ብዛዕባ እዚ እናነገሩ ነዚ ነገር እዚ እናኣዘዙዮም በዓል ሐዋርያ ጳውሎስ ነቶም ሓደሽቲ ነብሳት ዘጽንዕዎም ነበሩ እግዚአብሔር ስሙ ይባረክ በዓል ሐዋርያ ጳውሎስ ካብታ ነዛ ደብዳቤ ካብ ኢየሩሳሌም ዝነበረት ማህበር ዝቕበልዋ ትሒዞም ከም መምርሒ ከጥቀሙሉ ከለውና ኣብዚ ንርኢ ዘለና ክብርን ጎይታ ይኹን በዓል ሐዋርያ ጳውሎስ ርእሶም ብዝወፈዩ መጠን እተን ማህበራት እንታይ ይኾና ነይረን ብእምነት ይጸንዓ ቁጽረን ድማ ኣብ ጸጽባህ ይውስኽ ነይሩ ክብርን ጎይታ ይኹን እግዚአብሔር ብኸምዚ ዓይነት ሙፋይ ኣብዚ ዘመን ንዘሎና ኣገልገልቲ ይባርከና አሜን ካብ 6-8 ከምዚ ይብል ኣብ ኢሳያ ነቲ ቃል ከይነግሩ መንፈስ ቅዱስ ምስከልከሎም በሃገረ ፍርግያን ገላትያን ሓለፉ ኣብ ሚስያ ምስ በጽሑ ናብ ቢታንያ ክኸዱ ፈተኑ መንፈስ ኢየሱስ ግና ኣይፈቀደሎምን ሚስያ ምስ ሓለፉ ናብ ጥርዓስ ወረዱ ይብለና ኣብ ቁጥር 6-7 ክነንብብ ከለና ክልተ ኣገደስቲ ነጥብታት ኣብኡ ንረክብ ኢና እቲ ቀዳማይ ነጥቢ እንታይ ዝብል እዩ ኣብ ኢሳያ ነቲ ቃል ከይነግሩ መንፈስ ቅዱስ ምስ ከልከሎም ዝብል እዩ እቲ ካልኣይ ነጥቢ ድማ ኣብ ሚስያ ምስ በጽሑ ናብ ቢታንያ ክኸዱ ፈተኑ መንፈስ ኢየሱስ ግና ኣይፈቀደሎምን ዝብል ነጥብታት እዮም እዞን ክልተ ነጥብታት ኣገደስቲ ነጥብታት እዮም በዓል ሐዋርያ ጳውሎስ ናብ ኤስያ ከይከዱ ቃል ምንጋር ኣብቲ ንሳቶም ክኸዱሉ ዝሓሰቡ ሰዓት ፍቃድ መንፈስ ቅዱስ ዘይምዃኑ መዓስዮም ኣላልዮም እንድሕር ኢና ክነግሩ ኢሎም ምስ ነቐሉ ሎሚ ካብዚ ቃል እዚ ዝተርፈልና ወይ ድማ እንመሃሮ ነገር ብዙሕ ነገር ኣሎ አንቶ ኢዮባ ይዛረብ ነይሩ ኣብቲ ዘርከብ ኩሉ ማለት እዩ ቅዱሳን በዓል ሐዋርያ ጳውሎስ ናብ ኤስያ ከይዶም ቃል ምንጋር
ኣብትንሳቶም ክኸዱሉ ዝሓሰቡ ሰዓት ፍቃድ መንፈስ ቅዱስ ዘይምዃኑ መዓስ የማላለዮም እንድሕር ኢና ክነግሩ ኢሎም ምስነቐሉ እዮም ሎሚ ካብዚ ክፍሊ እዚ ሓደ ዓብ ትምህርቲ ከም ንመሃር ርግፀኛ መብዛሕቴና ብዛዕባ ብመንፈስ ምምራሕ ዘሎና ምርዳእ ድሩት እዩ ካብ ህይወት በዓል ሐዋርያ ጳውሎስ ከም እንመሃሮ ብመንፈስ ምምራሕ ማለት ብዛዕባ ነፍስ ወከፍ ነገር ምጽላይ ማለት ኣይኮነን ሓቀይደ ቅዱሳን ምሳይ ኣለኹም ዶ ብመንፈስ ምምራሕ ማለት ከም ቃል ኣምላኽ ምንባር ንመንፈስ ቅዱስ ኩሉ ሰዓት ኣብ ንዛረቡ ኾነ እንገብሮ ነገራት ምስማዕ ምእዛዝ ኣብ ፍቃድ ኣምላኽ ከም ዘለኻ ፈሊጥካ ፍቃድ እግዚአብሔር ምግባር ማለት እዩ ብመንፈስ ምምራሕ ማለት ሓደ ኣብዚ ነፍስ ወከፍና ክነስተብለሉ ዘሎና ዓብ ነጥብ እንታይ እዩ በዓል ሐዋርያ ጳውሎስ ንፍቃድ ኣምላኽ ኮፍ ኢሎም ብምጽባይ ኣይኮነን ኣብዚ ፈሊጦም ኣለኹም ዶ ምሳይ ቅዱሳን ሓደ ሰብ ምሳይ እንድሕር ኣሎ ብጣዕሚ ኣዝዩ ሰናይ በዓል ሐዋርያ ጳውሎስ ንፍቃድ ኣምላኽ ኮፍ ኢሎም ብምጽባይ ኣይኮነን ኣብዚ ፈሊጦም እናሰርሑ እናተንቀሳቀሱዮም ፍቃድ ኣምላኽ ዘላልዩ ነይሮም በዓል ሐዋርያ ጳውሎስ ኣብ እስያ ንትቃል ክሰብኩ ክነግሩ ከም ዘይብሎም ወይ ፍቃድ መንፈስ ቅዱስ ዘይምዃኑ መዓስዮም ኣላለዮም እንድሕር ኢልና ክነግሩ ምስ ሓሰቡ ነዚ ብኸመይ ፈሊጥካ እንድሕር ኢልኩምኒ ካብቲ ክነንብቦ ፀናሕና ቃል መንፈስ ቅዱስ ምስ ከልከሎም ዝብል ቃል ኣሎ ንሳቶም ክነግሮም ሓሲቦም ነይሮም ሓቀይዶ ንሳቶም ናብ እስያ ልቦም ነቂሉ ነይሩ ወንጌል ክሰብኩ ደልዮም ነይሮም መንፈስ ቅዱስ ግና ፍቃድ ኣይኮነን ኢሉ ንሳቶም ድማ ምስ ፍቃድ ኣምላኽ ተሰማሚዖም ኣብ ቁጥር 7 እውን ተመሳሳሊ ነገር ኢና ነንብብ ናብ ቢታንያ ክኸዱ ምስ ፈተኑውን መንፈስ ኢየሱስ ኣይፈቀደሎምን ናብ ቢታንያ ከይከዱ ፍቃዱ ከም ዘይኮነ መዓስዮም ፈሊጦም እንድሕር ኢልና ክኸዱ ምስ ፈተኑ ስለዚ ኮፍ ኢልካ ንፍቃድ ኣምላኽ ክትፈልጥ ኣይትኽእልን ኢኻ ካብዚ ቃል እዚ ከም እንርድኦ ሓቀይደ ቅዱሳን ብዙሓት ሰባት ኮፍ ኢሎም ዘሎ ብዘይ ስራሕ ፈቲሖም ንኣምላኽ ጽበያ ኣለኹ እናበሉ ዘመኖም ዝውዳእ ዘሎ ስለምንታይ እንድሕር ኢልና በቃ ብመንፈስ ምምራሕ ወይ ድማ ፍቃድ ኣምላኽ ምፍላጥ በቃ ኮፍ ኢሎም ስለዚ ጽበዩ ኖ እና ስራሕካይ እና ገበርካ ኾለኻ ፍቃድ ኣምላኽ ትፈልጥ ፍቃዱ ተዘይኾኑ ደው ከብለካ ከምዚ ንበዓል ጳውሎስ ደው ዘበሎ ብዙሕ ሰብ ካብ ስራሕ በኺሩ ዘሎ አንኤምፕሎይድ ኮይኑ ዘሎ ዘይሰርሕ ዘሎ ስለምንታይ እንድሕር ኢልካ ንጎይታ ጽበያ ኣለኹ ይመልሱ ሃንሳብ እግዚአብሔር ንፍቃዱ ምሳፍለጠና ኣብ ኣጀንድኡ ከም ዘሎና ፈሊጥና ክንስጉም ክንጅምር ኣሎና ኣነ ንስኻትኩምን ኣብ ፍቃድ ኣምላኽ ኢና ዘለና ክንስጉም ምስ ጀመርና ጥራይና ፍቃድ ኣምላኽ እናነጸረልና ዝኸይድ ቅዱሳን እንታይ ከሪኤኩም ደልየ ከምዚ ኣብ ቁጥር 6 ዘንበብናዮ በዓል ሐዋርያ ጳውሎስ ከምቲ ኣብ በዓል ሶርያ ቂልቅያን ኣብ ካልኦት ሃገራት ከተማታት ዝገበርዎ ኣብ ኢሳያ ነቲ ቃል ክነግሩ ምስ ሓሰቡ መንፈስ ቅዱስ ከልኪልዎ መንፈስ ቅዱስ ምስ ከልከሎም ንመንፈስ ቅዱስ ተኣዚዞም እንደገና በሃገረ ፍርግያን ገላትያን ሓሊፎም ኣብ ሚስያ ምስ በጽሑ እሞ ናብ ቢታንያ ክኸዱ ፈቲኖም እንደገና መንፈስ ቅዱስ ናብ ቢታንያ ክኸዱ ኣይፈቀደሎምን እንደገና ናብ ሚስያ ሓሊፎም ድማ ናብ ጢሮአስ ወሪዶም ካብዚ እንታይና ንርዳእ በዓል ሐዋርያ ጳውሎስ ኣብ ነፍስ ወከፍ ጉዕዞኦም ጸልዮም ምርሒት ተቐቢሎም ዘይኮነ ፍቃድ ኣምላኽ ዝፈልጡ ነይሮም ንፍቃድ ኣምላኽ ኣብ መስርሕ እናገበሩ ኾሎዮም ዘላልዩ ነይሮም እግዚአብሔር ንነፍስ ወከፍና እዚ ዓይነት ምርዳእ ይሃበና አሜን ዶ ብፍላይ ኣብዚ ዘመን ዘለና ብፍላይ ኣብዚ ዘመን ነገልግል ኣገልገልቲ እዚ ምስጥራት እዚ ይገለጸልና አሜን ዶ ብዙሕ ሰብ አንኤምፕሎይድ እዩ ኣብ ቤት ኣምላኽ ስለምንታይ ሓዘይ ተገልግል ስለምንታይ ንጎይታ እናገበርካ ዘይትጽበ ትብሎ ኾለኻ በቃ ክሳዕ ሰማይ ተኸፊቱ ወሪዱ እግዚአብሔር ደፊኡ ዘንቀሳቀሱ ይዝጽበይ ሓንሳብ እግዚአብሔር እትሰናይ ፍቃዱ ምሰፍለጠካ ትብገስ ሽዑ መንፈስ ቅዱስ ዳይሬክት ይገብሮ ስጉምቲ ሰብ ብእግዚአብሔር ይጸንዕ ዶ ይኮነን ኢሉ ተዘይ ሰጉምካ ምንም ዝፍጠር ነገር የለ
تزي تنقسعنا زفتر نجر يلن أنا እግዚአብሔር በቃ ከተገልግለኒ ቃሌ ብላ ኢሉኒ مش ኦኬ ቃሌ ብላ አንደህር ኢሉኒ ቃሉ እና በላአሁ ሱቅ ኢለ ኮፊለ በቃ ክሳዕ በቃ ናአገልግሎት ዝፈለኒ ክጽበያለኒ ከምዛ ሕጂና ገበርኳ ዘለኹ እና ገበርኩ ዝጸንሖ እዚ ነቲ እንኾነ ነገር زدالونا مدرخي زحجي زنقلقلو زلنا أقلقلو اتتصبح نخونا نقري لو معلت نقبرو زلنا سمعني لومي نقبرو نقراتيو صباح انتاي خم نخون ززارب هلخم دو بمنتاي تقرينيا خم ززاربو قرب كبيدون الله لومي انا قبر كايو زلخا اتحجي تقبرو زلخا يوناي صباح مان النتكا هو اتحجي تقبرو زلخا يصبح زوسنو لومي كوف اندحريلكا صباحون كوفيا صباحون كوفي زخون نجر يلن اوفر نايت هارب باولوس هيتغيرنيها قصبتاوي لوط زبحال نجر يلن قصبتاوي زخون تأمرات يلن نحارب أولوس وانجيلو خمز نجر أبا حزاب مسكرو خمز خون أبيت نجستات كمز أتو إجزابير أم عرفت شعات مسجلت قالو بدحريو حارب أولوس أب نفس وكف سجوم تتاتو هجي خنتاي هجبر النابلا يكون انزخايد نيرو منفس قدوس أوشت الله نتخ قبرو زقبو نجر عفليت أولا نعقو يزقبر نيرو أبتنسو فقادو زي خونها وديز فقادو يكون نيلو دبلو نيرو إزوم سبات بمنفس زمروحو سبات منباروم بخميخات فلت اندحر إلنا قدوسان منفس قدوس نو قبلهم كله ويدما خمز حجي صحيفو من نازلو منفس قدوس كلكلنا منفس يسوس دوابلنا قبلنا كله يردعنا بمنفس زمرحون فرقان انت زحاتوكو كابز فتنا مملطو تبلو سبات يتسانون يهم ازيهم سبات 100% بمنفس قدوس زمرحو سباتيو عفقاد أملاخ زلو سباتيو سلازي كوفيلكا زلوات نجار يلن اندحر اجزابيهر انتاخت قبر كم زلخا انتاخت قبر كم زلخي فقادو عفليتوكي ويعفليتوكا اللو تسيخا سرح جمرا لكا كتنك أسا أسكول لخايو فقاد اجزابيهر انا نتسألكا انا تقلتسألكا زخير قدوسان كاب شعاتك سأسر شديشتا كمزيبل نبقاولوس كأبليتي رأي ترأيو بقال مقودنيا سبعي كأدويلو نمقودنيا حلف مورد أنا نابلي لمنو نبرا نسو رأي مسرأي وانجل كسب كلهم عملاك كمزيت أو أنا تردينا بوبونا مقودنيا خن كيد دلنا شعو كابت رؤاس بمركب مسكنا تغيلنا ناب ساموتراكي أنا نتصبح هيتو خان ناب نيابوليس كيدنا كابا أدما نا فيليبي نسا أبتا كفلي حاجر مقودنيا قدامي تختمان حداس جزات رومن إياه أبتا ختماتي أحيالو معالت أننا بمعالت سنبت كاب عنك إتا ختماوتينا أبتقى إتا تقلوت زقبرو زنبر الرباط تقاميتنا نتن أكوبات أنستي تزاربنا ين ليديا تبحالنا أملاخ تفرح سبيتي بعالت ختمات تياترا شاتيت كأي حرص انت بلنا نبرت نبتي باولوس زبلوز نبرخ تدحب كأ اجزابير لباها فتلا نسا مسدرابيتا مستتأمكت كأ كم أمانيت قوي تاريخهم ننتهوينكم سي نابيتي آتيهم تأمتو إلى لمنتنا قدون بلتنا
ኮነ ድማ ናብ ጸሎት ዝግበሮ ክንከይድ ኮለና መንፈስ ጥንቆላ ዘለዋ ንጎይታ አኻ በቲ ምጥንቆላ ብዙሕ ተርብሖም ዝነበረት ግዝእቲ ተጓነፈትና ንሳኻ ዞም ሰባት እዚኣቶም ባሮት ልዑል አምላኽ እዮም መንገዲ ምድሓንካ ይምህርኹም ኣለው ኢላ ናጨደረት ኣስኣሰር ጳውሎስን ኣስኣሰሮም ናንሰዓበት ከምዚ ናበለት ከዓ ብዙሕ መዓልቲ ገበረት ጳውሎስ ድማ ጉህዩ ግልጽ ኢሉ ነቲ መንፈስ ካብኣ ክትወጽእ ብስም ኢየሱስ እዝዘካለኹ በሎ በቲ ጊዜው እቲውን ወጽ ይብለና ኢየሱስ ጎይታይ በዓል ሐዋርያ ጳውሎስ ዋላ እኳ ነቲ ወንጌል ሒዞም ናብ ኩሉ ስፍራ ክኸዱ እንተደለዩ መንፈስ አምላኽ ግና ፍቃዱ ብዘይ ምንባሩ ክኸዱ ኣይከኣሉን ድሓር ግን ጎይታ ብራእይ ናብቲ ክኸዶ ዝግብኦ ስፍራ ብዝርድኦ መንገዲ ክዛረቡ ከሎይና ኣብዚ ንርኢ ዘለና ኣብ ቁጥር 9 እንታይ ብለና በዓል መቆዶንያ ሰብኣይ ከዓ ደው ኢሉ ናብ መቆዶንያ ሕለፍሞ ርዳኣና እናበለ ይልምኖ ነበረ ይብለና ሐዋርያ ጳውሎስ ነዚ ራእይ ምስ ረኣየ መንፈስ ቅዱስ ናብኡ ክኸይድ ከም ዘመላኸቶ ስለዝተረድኦ ብኡብኡ ናብ መቆዶንያ ክብገሱ ከለዉ ንርኢ በዓል ሐዋርያ ጳውሎስ ካብ ጥርኣስ ብመርከብ ተበጊሶም ናብ ፊልጵ ከም ዝበጽሑን ኣብታ ከተማቲኣ ሓያሎ መዓልቲ ከም ዝቐነዩን ካብ ዝኽፍል እዚ ንርዳእ ማለት እዩ በዓል ሐዋርያ ጳውሎስ እቲ ናብዛ ከተማ መምጽኦም ምኽንያት ወንጌል ንምንጋር ስለዝኾነ ብቐጥታ ናበዮም ኣምሪሖም እንድሕርኢና ናብቲ ሰባት ክጽልዩ ዝራኸበሉ ናይ ጸሎት ስፍራ እዮም ኣምሪሖም ኣብ ፊልጵ ብዙሓት ኣይሁድ ስለዘይነበሩ መጸለይ ስፍራ ወይ ድማ ምኹራብ ኣይነበረን ከምቲ ዘንበብክዎ እንድሕር ኮይኑ ማለት እዩ ኣብ ሓንቲ ከተማ ሓደ ምኹራብ ንኽስራሕ ኣይሁዳውያን እንታይም መስፈርቶም ብውሕዱ 10 ኣይሁዳውያን ክህልው ኣለዉ ይዝበሃል እንድሕር 10 ሰባት ኣለዉ ናይ ግድን ምኹራብ የድልዮም እዩ ስለዚ ምኹራብ ስራሕ ማለት እዩ እንታይ ዘርእየና ካብዚ ቃል እንታይ ካብዚ ናቶም እንታይና ክንርዳእ ንኽእል ኣይሁዳውያን ኣብቲ ስፍራቲ ከም ዘየለው ኢና ክንርዳእ ንኽእል ማለት እዩ ኣብዛ ከተማ ብዙሓት ኣይሁዳውያን ስለዘይነበሩ እቶም ንእግዚአብሔር ዝፈርሑ ናይ ኣይሁድ እምነት ሰዓብቲ ዝነበሩ ሰባት ኣብ ጥቓ ሩባዮም ጸሎት ወይ ድማ ሕብረት ዝገብሩ ነይሮም ብኸምኡ ከኣዮም በዓል ሐዋርያ ጳውሎስ ናብዚ ጸሎት ዝግበረሉ ስፍራ መጽኦም ነተን እኩባት አንስቲ ተዛሪቦመን ካብተን ዝዛረብዎን ዝነበሩ አንስቲ ሓንቲ ሊድያ ትበሃል ንኣምላኽ ትፈርሕ ከምቲ ቃል ኣምላኽ ዝነግረና ነቲ ዝዛረብዎ ዝነበሩ ድማ ጽንት ብል ነይራ እግዚአብሔር ስሙ ይባረክ ጎይታ ድማ እቲ ድሌታሪኡ እቲ ጽምዓታሪኡ ናብቲ ሐዋርያ ጳውሎስ ዝብሎ ዝነበረ ከተድህብ ልባ ኸፍተላ ከሎ ንርኢ ልባ እግዚአብሔር ስለዝኸፈለቶ ድማ ንሳን ንስድራ ቤታን ምድሓን ኮይኑሎም እግዚአብሔር ይመስገን አሚኖም ድማ ተጠሚቆም ክብር ንሽሙ ይኹን አሜን ሊድያ ምስ ስድራ ቤታ ቤተሰብ አምላኽ ምስ ኮነት ወዲያው ዝገበረቶ ነገር እንታይ እንድሕር ኢና ነቶም ዘገልገልዋ አገልገልቲ ተገልግሎም ኮላይና ንርኢ አሜን ወዲያው ወንጌል ዘኣተወ ሰብኮ በቃ ምድሓኑ ዝተረድኦ ሰብኮ ቤቱ ይኸፍት ይኒ ወንጌል እግዚአብሔር ስሙ ይባረክ እዛ ሰብ እዚኣ በቃ ልክ ልባ መስሓበት ንጎይታ ኩለንትና አድማ ከተውርሶ ንጎይታ ኮላይና ንርኢ ኣብ ቁጥር 15 እንታይ ይብለና ንሳ ምስ ስድራ ቤታ ምስ ተጠምቀት ከዓ ከም አማኒት ጎይታ ሪኢኹም እንተኾንኩምሲ ናብ ቤቴ ኣቲኹም ተቐመጡ ኢላ ለመነትና ግድውን በለትና አሜን ዶ ቤዝ ረኺቦም መበገሲ ረኺቦም ቸርች ረኺቦም ማለት እዩ በዓል ሐዋርያ ጳውሎስ እግዚአብሔር ይመስገን ዝጸልዩሉ ስፍራ ዘዓርፉሉ ስፍራ ካብኡ ተበጊሶም ወንጌል ዘስፍሑሉ ስፍራ እግዚአብሔር ሂብዎም እግዚአብሔር ስሙ ይባረክ ሊድያ ልክ ጎይታ ንልባ ምስ ወረሶ ንሳኻ ናታ ዘበለ ሁሉ ንጎይታ ክትፍዮ ኮላ ቤታ ንአገልግሎት ወንጌል ክትከፍት ኮላ ንርኢ እግዚአብሔር በኸምዚ ይባረከና አሜን በቃ ነትና እግዚአብሔር መንግስት ንምስፋሕ ኩለንትናና ዝወፈየና ሰባት ይግበረና በዓል ሐዋርያ ጳውሎስ ከም ልማዶም ናብቲ ጸሎት ዝግበሮ ኸዱ ከለው
نسرحهم انقفات كتكون زتلعخت منفس تنقلا زلوا سبيتي ብዙሓት ጎይቶት ዘለዋ ዘገርም እኮ እዛ መንፈስ ጠንቆላ ዝነበራ ሓደ ይኮነን ጎይታ አኔሩ ብዙሓት ጎይቶት እዮም ነሮማ በትምጥንቋላ ብዙሕ ተርበሖም ዝነበረት ግዝእቲ ኣብ ጉዕዞኦም ከም ተጓነፈቶም ደድሕሪኦም እናኸተ ድማ ወንጌል ከይነግሩ እቲ ኣብ ኣዘሎ መንፈስ ከም ዝረበሾም ሃርያ ጳውሎስ ድማ መወዳእታ مسرح سلزخلعتهم نت منفس كاب بسم يسوع كوتس عزيزو كبار روخولينا كاب قطري 10 دشتاكسا 10 شمون تزلون ريزلنا እግዚአብሔር ስሙ ብሩኽ ይሁን ወይታ በነገር ኩሉ ይባረኩም አብዝቅጽል በሰፊሑ ክንሪኤና ማለቲ ኩላትና አዳውና ሐፋ ቢልና ጸሊና ክንውዲና